ሻሎም ሻሎም ቤተሰብ እግዚአብሔር አምላክ ሰላምን ጸጋን ክርስቶስ ምስኩልኩም እዩ ከመይ ሓዲርኩም ክብርን እግዚአብሔር አምላክ ይኹን ሎሚ ድማ ከምቲ ንቡር ናይ እግዚአብሔር ቃል ንመዓልቲ ዝኸውን ክንካፈል ኢና ምኽንያቱ ንሕና መዓልታትና ብንሪኦ ይኮነን ንነብሮ ኖ ንመዓልትና ብንኣምኖ ናይ እግዚአብሔር ቃል ኢና ንነብርን ናይ ህይወት መርገፂና ዝሪኦን ንሪኦን ነጋጥመናን ንሰምዖን ገለ ይኮነን ኖ ናይ ህይወት መርገፂና እንኣምኖ ናይ እግዚአብሔር ቃል እዩ ኣብ ቃል ኢና ንረግጽ በቃሉ ኻይና ንነብር ማለት እዩ አሜን ምኽንያቱ ህይወትና ከምቲ ንሰምዖን ከምቲ ንሪኦን ደይኮነ ከምቲ ቃሉ ዝብለና ኢና ሎሚ ድማ ነዚ መዓልቲ ዝኸውን ቃል ክንካፈሊና ብገለ ነገር ኣይትጨነቁ ዝብል ቃል ኢሎም ከካፍለኩም ብገለ ነገር ኣይትጨነቁ ክብርን እግዚአብሔር ይኹን መጽሐፍ ቅዱስ ፊልጵ ምዕራፍ 4 ካብ ጥቕስ 4 በጎይታ ኩሉ ሰዓት ተሐጎሱ ደጊመ ተሐጎሱ እብል ኣለኹ እትለውሃትኩም ኣብ ኩሉ ሰብ ይፈለጥ እግዚአብሔር ቀረባ እዩ ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ኣብ አምላኽ ይፈለጥ እምበር ብገለኳ ኣይትጨነቁ እቲ ካብ ኩሉ ኣእምሮ ዝበልጽ ሰላም አምላኽ ድማ ንልብኩም ሓሳብኩም ብክርስቶስ ኢየሱስ ክሕልዎ ኢሉ ክብርን እግዚአብሔር አምላክ ይኹን መጽሐፍ ቅዱስ ስለ ጭንቀት ክዛረብ ከሎ በምንም አይነት ነገር ክንጭነቅ እግዚአብሔር ያፍቅደልናን እዩ ንምንታይ ተተባሃለ እሱ ዘአምላክና በገለ ነገር እኳ ክንጭነቅ አይግበአናን እዩ ጭንቀት ካብ ናይ እምሮ ወጥሪ ካብ ናይ ነገራት እንታይ ከም ትገብሮም ዘይምፍላጥ ካብ ስለ ጽባሕ ምስጋእ ካብ ስለ ተሓልፎ ዘለኻ ጎደናታት መልሲ ምስአን ዝመጽእ ነገር እዩ ጭንቀት ኣብ እምሮ ተቆሚጡ ንልቢ ዝሐልል ኣብ እምሮ ተቆሚጡ ወጥር ዝገብር ስለ ጽባሕ ስለ ዘለኻዮ ስለ ሁሉ ተሓልፎ ነገር ክሰግእን ክትፈርሕን ዝገብር ነገር እዩ ነገር ግን ክርስትና ካብ ስለ ጽባሕ ምፍራህ ካብ ንሕቶና መልስ ምስአን ዝሐለፈ ህይወት እዩ ንምንታይ ተተባሃለ ንኹሉ ሕቶታትና ኣብ ዝምለሰሉ ህይወት አቲና ኢና ኣነ ንስኹምን እንነብሮ ዘለና ህይወት ኣብ ክርስቶስ እዩ ኣብ ክርስቶስ ድማ ገለ ኢልካ እትፈርሖን እትሰግኦን ነገር የለን ኩሉን ብኩሉን ኣብኡ ዕርዩ ኩሉን ብኩሉን ኣብኡ ሙሉስ እዩ እንተ ደኣ ኣብ ክርስቶስ ኮይና ክንሓስብ ጀሚርና ንነገራትና ኣብ ክርስቶስ ኣቲና ክንሪኦም እንድሕር ጀሚርና ብገለ ነገር ኣይንጭነቕን ኢና ኢየሱስ ጎይታ እዩ አሜን ሪኹም ኣብና ጭንቀት ዓለም እንነብር ነገራት ልዕል ዓቕምና ክኾኑ ከሎ ነገራት መልስ ክንስእነሎም ከለና ኣብና ጭንቀት ዓለም ይዘንብረና ንሕና ግን ነገራት ልዕል ዓቕምና ክኾኑ ይክእሉን እዮም በምንም ዓይነት መንገዲ ንምንታይ ተተባሃለ ንሕና ብኡ ኢና ንነብር ንሕና ኣብኡ ኢና ንነብር ስለዚ ናትና ጉዳይ ናቱ ጉዳዩ ጉዳይና ጉዳይ ካብ ኮነ እንታይ ንዓና ከብለና ዝኽእል እንታይ ንዕኡ ክኸብዶ ዝኽእል ንጎይታ እንታይ ሕቶ ክኾነ ዝኽእል ንምንታይ ነገራት ሕቶ ክኾነ ከለዎ ንምንታይ ነገራት ሰግኦሎም ንምንታይ ነገራት መልስ ሲኢኖሎም ኢልካ ትፈርሕ ሪኹም ንነገራት መልስ ሲኢኖም ዝፈርሑ እሶም ባዕሎም ንነገሮም ዝምልሱ እዮም أنا نسخم من نجرنا السخم زملوسه إنا نأمن أنت رأى السخم زملوسه نأمن كوينا نجرنا نعوم فلات إلى أسرحنا نبر سلا نجرنا ليتن معلتن مجنّا ناتنا سراح أيقونن سلازي لمسحف قدوس كل زاد ليكم زبلا نعوم تراح فلوت وانبر نسخم بجال نجر أي تجنّو زخبدك نجر هالوديو زخبدك نجر هالوديو زسقك نجر هالوديو زي تملست بلو نجر هالوديو كبرني إخواتي يكون نخل ملاسي أبولك نخل ملاسي أبتخلو نخل ملاسي مسخلو نعود أفلت أمبر سلا زي تملس قداي أمره هاي تجنّكو يسوع نزل عالم قويتايو بكلا
ነገር አይትጨነቁ እስከሎ ማሐደሰብ ከምዚ ላይ አውጅ አብ ህይወቴ በገለ ነገር አይጨነቅኔ ንምንታይ ተተባሃለ ጉዳይ ዝኾነ ንኹሉ ዝፈትሕ ንኹሉ ዝኽእል አምላኽ እስራኤል አምላኽ ህይወቴ ይበሉ ዋው ጉዳይ አምላኽ እዩ ናትካ ስራሕ ንዕኡ ምፍላጥ እዩ ንዕኡ ምሰፍለጥ ካይግን ሪስፖንሲቢሊቲ ዝወስድ ንስኡ ንስኻ ግደፎ ጉዳይካ መጽሐፍ ክዛረብ ከሎ ከምዚ ይብል ቀዳማይ ጴጥሮስ ምዕራፍ 5 ቀዳማይ ጴጥሮስ ምዕራፍ 5 ጥቕሲ 7 ንሱ يحللكم يمو نخل حاليتكم أبقوا دقوا زكرم نجاري نيوتنا كابتن إحنا نحسب لنا حليل لنا لعل زحل أبولوا سلازي المسحف قدوس نسو يحللكم يمو نخل حاليتكم نبقوا دقوا سلا رأس خدي حالي زلكي سلا بيت كدي حالي زلكي سلا دك خدي حالي زلكي يجرمكي أبقد مناتو حاليتك حاليت هيكونن سلازي قدايكي نعود أفلت يومبر السخي بزت حاليو زلكي አይትጨነቂ ኢየሱስ ንዘል ዓለም ጎይታ እዩ ንሱ ይሐሊልና እሞ ሓሊትና ዘበለ ኩሉ ናብ እንታይ ንግበሮ ነውድቆ ንምንታይ ንጭነቕ ትፈልጡ ሕዋት ነገራትና ኣብ ርእስና ስለነውድቆም እዩ ነገራትና ናብኡ ስለዘይነውድቆም እዩ ኣባኻን ተወዲካ ባዕልኻ ኢኻ ትምልሶ ንዑን ተወዲካ ንፍሲ ዝምልሶ ስለዚ ናብትን ኩሉ ዝምልስ ጉዳይካ ሓሊፍካ ብዕረፍት መንባር ይሕሸካ አምላኽ ሰማይ ኣእዳውና ዓና ከምዚኤን ንምንታይ ተዳኢልኩምኒ 24 ሰዓት ብዘይ ምቆራጽ ኣእዳው ነገራትና ንመፍታሕ ዝርጓሓቴን እሱ ባዕልዩ ነገርኩም ናባይ አውድቆ ንስኹም ብገለ ነገር ከይትጭነቁ ንእግዚአብሔር ዝኣምኑ ሰባት ካብታ ሓደ ምልክት ኣብ ህይወቶም ጭንቀት የብሎምን ንምንታይ ተተባሃለ ከም ትብርሃም ነቲ ዘየለ ከም ሁሉ ገይሩ ዝጽውዕ ናበይ ከም ዝኸይድ ከይፈለጠ ንድምጹ ተኣዚዙ ዝወጽእ መልስ እኳ ከይፈለጥካዮ ዓሪፍካ ትነብር እንተደኣ ንዕኡ ተኣምን ኮንካዩ እስከሎሚ أنا بمنم نجار يجنقني نقداي كل ملاسي أسيو حجوكا بأموريت ملسن تسأنكو نجار جن عملاقي ملاسي مخانو يا أمن إسكابونو نهمت أرش حدا قال كبوكم كبرني جابير عملاقي يقول مزمور دايت معرف حمسان حموشتن مزمور دايت معرف حمسان حموشتن تقصي عسران كلتن ጾርካና በእግዚአብሔር ደርቢዮ ንሱ ክድግፈካዩ ንጻድቅ ሰንከልከል ክብል ከቶ አይሐድጎኒ ዋው ጾርካና በእግዚአብሔር ደርቢዮ ንሱ ድማ እንታገበረካይ ክድግፈልካዩ ንጻድቅ ሰንከልከል ክብል ከቶ አይሐድገኒ ደስ ይበልካ እግዚአብሔር ነገር ከቢዱካ ሰንከልከል ከብለካ አይጎድፎኒዩ ንምንታይ ተተባሃለ እግዚአብሔር ሰንከልከል ጻድቅ ከርኢ አይደለኒዩ ጻድቅ ሰንከልከል አይብለኒዩ ጻድቅ ንስኻይኻ ስለዚህ ሎማ አንተ አውጅ بقداي سنكل كلايبلني بحطي سنكل كلايبلني أملاخ سماي مسايو أملاخ سماي مسايو بولو كبرني جابير أملاخ يكون سنكل كل أيتبلنيها بس مع التزي بقلا نجر أيش النقني لكم عصوه زي تملسه قداي اللوري قداي بالكان ملاسي يسيو كملو سير كاوسودو نا أملاخ سماي دما كبر حبو شالوم